መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ጸኒሕኩም ክቡራት ተኸታተልትና? ስርዓት ህግደፍ ብዘይ ናይ ጽምዶ ፖለቲካ ዕምሩ ሓጺር ክኸውን ከም ዝኽእል ብዘካይዶም ዘሎ ታህዋኽ ዝመልኦ ምንቅስቓሳት ይንጸባረቕ ኣሎ። እቶም ህግደፍ ፈጺሙ ምስ ህወሓት ክዕረቕን ሓቢሩ ክሰርሕን ኣይክእልን እዩ ኢሎም ደምዲሞም ዝነበሩ ብጽልኢ ትግራይን ተጋሩን ኣዒንቶም ዝዓወሩ ደገፍቱ ኸኣ ሎሚ ናብ ክልተ ክግምዑ ምኽንያት ኮይንዎም ኣሎ። እዚ እዋን እዋን ምድሓን ነፍሲ ምዃኑ ዝዘንግዑ ገለ ኣምለኽቲ ምልኪ ስለምንታይ ምስ ተጋሩ ሓቢርና ክንሰርሕ ይድለ ኣሎ ኢሎም ተቃውሞ ኣብ ዘስምዕሉ እዋን ህግደፍ ኣብ ልዕሊኦም ከቢድ መቕጻዕቲ ጀሚሩ ኣሎ። እቲ ስርዓት ካብ ኣብ ልዕሊ ተቃወምቱ ኣብቶም ደገፍቱ ዝወስዶ ስጉምቲ ኣዝዩ ዝተረረ ከም ዝኾነ ካብ ታሪኽ ምምሃር ይከኣል እዩ። ውሻጠ ስርዓት ህግደፍ ትፈልጥ እንተ ኔርካን ምስጢራት ተሰኪምካ ትነብር እንተኾይንካን ካብ መስመር ኣብ እትወጻሉ ፈጺሞም ሸለል ኣይብሉኻን። ካብ ፈለማ ኣትሒዝካ ኣብ መሳርዖም ዘይኣተኻን ብነጻነት ትቃወሞም እንተ ኔርካን ግን ብተዛማዲ ኣብ ልዕሌኻ ውሕድ ዝበለ ጸቕጢ ጥራሕ እዩ ዝፍጸም። ብደረጃ ሚኒስተርነት ኣብ ስልጣን ተቐሚጡ ኢሳያስ ኣብ ብርኩ ዘተንፍስ ጎበዝ እዩ ዘሎ፣ ንኤርትራ ገና ክመርሓ እዩ እናበለ ዝምድር ዝነበረ እሞ፣ ደሓር ግን ነቲ ስርዓት ራሕሪሑ ካብ ኤርትራ ክስወር ዝመረጸ ሚኒስተር ዜና ነበር ዓሊ ዓብዱ ዝወረዶ መቕጻዕቲ ካብኡ ሓሊፉ ንኹሉ ሕልና ዘለዎ ፍጡር ዘቖንዙ እዩ። ፈለማ ንሱ ኣብ ስልጣን እንከሎ ዝኾነ በደል ዘይብሎም ወላዲኡ ተኣሲሮም ተፈቲሖም። ድሕሪ ምህዳሙ ኸኣ እታ ኣብ ኣሜሪካ ተወሊዳ ኣብ ኤርትራ ዝዓበየት ጓሉ ጓል 15 ዓመት እንከላ ናብ ሱዳን ክትሰግር ተታሒዛ ክሳብ ሎሚ ተኣሲራ ኣላ። ክሳብ እዛ ሰዓት እዚኣ ኸኣ ደሃያ ኣይፍለጥን። ሲሃም ብዕለት 8 ታሕሳስ 2012 እያ ተታሒዛ። ን12 ዓመታትን ፈረቓን ኣብ ትሕቲ ማሕቡስ ህግደፍ እትርከብ ሲሃም በደላ ካብ ዓሊ ዓብዱ ምውላዳ ጥራሕ እዩ። ካልእ እቶም መቓልስቲ ኢሳያስ ዝነበሩ ላዕለዎት ሓለፍቲ ህዝባዊ ግንባር እውን ንቕዋምን ንሕግን ዝጠልብ ለውጢ ክካየድ ኣለዎ፣ ኤርትራ ናብ ዲሞክራስያዊ ምሕደራ ክትከይድ ኣለዋ ኢሎም ርእይቶኦም ድሕሪ ምቕራቦም ካብ 2001 ክሳብ ሎሚ ኣበይ ከም ዝኣተዉ ከም ዘይፍለጡ ኩሉ ኤርትራዊ ይፈልጥ እዩ። በዓልቲ ቤት ሚኒስተር ጴጥሮስ ሰሎሞን ካብ ኣሜሪካ ነቶም ወላዲኦም ተኣሲርዎም ምስ ዓባዮም ንበይኖም ዝነበሩ ሰለስተ ደቃ ንምርኣይ ብዕለት 11 ታሕሳስ 2003 ካብቲ ንትምህርቲ ገይሻቶ ዝነበረት ኣሜሪካ ናብ ኣስመራ ኣብ እትኣትወሉ ዝነበረት እዋን ካብ መዕርፎ ነፈርቲ ብህግደፍ ኣብ ትሕቲ ቀይዲ ኣትያ ክሳብ ሎሚ ደሃይ የብላን። ኣስቴር ዮሃንስ በደላ በዓልቲ ቤት ጴጥሮስ ሰሎሞን ምንባራ ጥራሕ እዩ። ኣብ ኤርትራ ብዙሕ ተመሳሳሊ በደላት ተፈጺሙ እዩ። ነጻ ቤት ፍርዲ ስለ ዘየለን ሕጋዊ መስርሕ ምቕያር ዜጋታት ስለ ዘይካየድን ከኣ ደቂ ሰባት ምጽእ ኢሎም ክስወሩ ይኽእሉ እዮም። ኣብ ዓዲ ኣበይቶ ዘለዉ ኤርትራውያን ኩሎም ገበነኛታት እዮም ማለት ኣይኮነን። ኣብኡ ገለ ኣብቲ ቤት ማእሰርቲ ዝሰርሑን ኣብ ካልእ ቦታ ብደረጃ ሓላፍነት ዝዓዩን ውልቀ ሰባት ንድላዮም ሰብ ኣምጺኦም ክሳብ ንሶም ዝደልይዎ ናይ ግዜ ገደብ ክኣስሩን ከሳቕዩን ሙሉእ ስልጣንን ዓቕምን ኣለዎም። እንታይ ገይረ ተኣሲረ ኢልካ ምሕታት ነውሪ እዩ። ንሶም እዮም ተገልቢጦም ስለምንታይ ተኣሲርካ ንገረና እናበሉ ዝገርፉኻ። ናብቲ ቀንዲ ኣርእስትና ክንምለስ፣ ስርዓት ህግደፍ ምስኡ ጸኒሕካ ካብኡ ክትፍለ እንከለኻ ብዝከኣሎ እዩ ዝቃለሰካ። ብፍላይ ንዕኡ ሓደጋ ከምጻሉ ኣብ ዝኽእል ጉዳይ ትነጥፍ እንተኾይንካ ብዝተዓጻጸፈ እዩ ጸቕጢ ዘውርደልካ። ንኣብነት ኣብ ጉዳይ ጽምዶ ከምቶም ብሰላሕታ ዝተጸመዱ ዘይትጽመድ እንተኾይንካን ካብ መሳርዕ ህግደፍ ክትወጽእ እንተፈቲንካን ዝወርደካ ነገር ቀሊል ኣይኮነን። ጉዳይ ህግደፍ ጉዳይ ሃገራውነትን መትከልን ኣይኮነን። ንዕኡ ዕድመ ስልጣኑ ከናውሓሉ ኣብ ዝኽእል ጉዳይ ክኣቱ ፈጺሙ ኣይጽግሞን እዩ። ኣብ ናይ 1998 ኲናት ምስ ኢትዮጵያ ህግደፍ ቀዳማይን ካልኣይን ወራር ኢሉ ዝጽውዖ ደሓን ዝኾነ ምክልኻል ኣብ ዝነበረሉ እዋን ካብ ባድመ ወጻና ማለት ጸሓይ ድሕሪ ሕጂ መሊሳ ኣይትበርቕን እያ፣ በቃ ንሓዋሩ ኣይክትምለስን እያ ማለት እዩ ኢሉ ይፍክር ነይሩ። ነቲ ብኣሜሪካን ሩዋንዳን ዝቐርብ ዝነበረ ናይ ሰላም ጻውዒት እውን ይነጽጎ ነይሩ። ኣብቲ ናይ ሳልሳይ እብረ ኲናት ድፋዓት ምስ ፈረሶን ባድመ ኣይኮነን በዓል ባረንቱ እውን ኣብ ትሕቲ ወያነ ምስ ኣተዋን ግን ህግደፍ ብቕጽበት ውዕል ሰላም ክፍርም ናብ ኣልጀርስ ነቒሉ። መዓስ እዚ ጥራሕ ኣብ መሬት ኤርትራ ካብ ዶባት 25 ኪሎ ሜትር ኣብ ዘሎ ስፍራ ዓቀብቲ ሰላም ክሰፍርዎ ፈቒዱ። ንድሕነቱ ወተሃደራት ዓለም ጸዊዑ ውዕል ሰላም ከኣ ፈሪሙ። ሎሚ ኸኣ ጽምዶ እታ እንኮ መዋጽኦ ካብቲ ዝሕሰበሉ ዘሎ ኲናት ምዃና ኣስተውዒሉላ ስለ ዘሎ ምስ ወያነ ሓቢሩ ክሰርሕ ኣይጸገሞን። እቲ ጉያ ጉያ ኸኣ ኣቕልብሉ። ከምዚ ዝዓይነቱ ተርባጽ ተራእዩ ኣይፈልጥን። ምስ ህወሓት ተዓሪቑ ንገለ እሙናት ደገፍቱ ኣብ ጎልጎል ሰጢሕዎም ጥራሕ ዘይኮነ ክቐጽዖም እውን ጀሚሩ ኣሎ። እዚ ኩሉ ስለምንታይ ኣይትበሉ፣ ህግደፍ ጉዳዩ ኣይኮነን። ንዕኡ ዘርብሕ እንተኾይኑ ኩሉ ክኸውን ይኽእል እዩ። እምበር ኣብ 2 ዓመታት ደኣ ክንድዚ ምግልባጥ ኣሎ ድዩ? ጽባሕ እዚ ዝኸይድ ዘሎ ምስ ብልጽግና ኣብ ዕጹው ማዕጾ ተዘራሪቡ ጉዳይ ኣብ ዝፍትሓሉ ንህወሓት ኢንታ ኣውጺኡ ክርሕቃ ካልኢት ኣይክወስደሉን እዩ። ንጸበ፣ ጽምዶ ነዊሕ ዕምሪ የብላን። ህግደፍ ከሲቡላ ክወጽእ ይኽእል እዩ። እንተ ህወሓት ግን ጽባሓ ክኸፍእ እዩ። ኣይ ካብ መንግስቲ ኢትዮጵያ ኣይ ካብ ህግደፍ ኣጎላጉል ክትተርፍ እውን ትኽእል እያ። ስለዚ ህግደፍ ደገፍቱ ምስሉያት ምዃኖም፣ ተቓወምቱ ኸኣ ተባዓት ምዃኖም ኣጸቢቑ ይፈልጥ እዩ። ተንኮለኛ እምበር ዓሻ ውድብ ኣይኮነን። እቶም ንውልቅኹም ክሕሸኩም ምስ ህግደፍ ዝተጸጋዕኩም ከም ምኽሪ ስቕ ኢልኩም ክትጽመዱ እዩ ዘዋጽኣኩም ክንብለኩም ንደሊ። ምስ ዘይትጽመዱ ግን ኩርማጅ ሰውራ ኣላ። ሎሚ እቶም ናይ 20 ዓመታት ደገፍቲ ህግደፍ በቶም ትማሊ ናብ ህግደፍ ዝተጸንበሩ ተቓወምቲ ነበር እዮም ዝጓሰዩ ዘለዉ። ነገራት ንሳቶም እዮም ዝቕልስዎ። ንዕኦም እዩ ኸኣ ኣብ መዕርፎ ነፈርቲ ዕታር ዕምባባ ዝብርከተሎም። ደገፍቲ ምልካዊ ስርዓት ህግደፍ ተቓወምቲ ፈጺሞም ናብ ኤርትራ ኣይምለሱን እዮም ዝብል እምነት እዩ ነይርዎም። እቲ ዝኾነ ነገር ግን ብግልባጡ እዩ። ሎሚ ተቓዋማይ ነይርካ መትከልካ ቀይርካ ናብ ኤርትራ እንተጌሽካ ዓቢ ክብሪ ትረኽበሉ መድረኽ ኢና ዘለና። ጽባሕ ከኣ ዝገደደ ኩሉ ኤርትራዊ ዝምለሰሉ እዩ ክኸውን። ጽምዶ እንቋዕ መጸት ዘብል ሕንፍሽፍሽ መሳርዒ ህግደፍ ንርኢ ኣለና። እቲ ምጥቕቓን ከኣ ጀሚሩ ኣሎ። ንስኻ እንዲኻ እቲ ንደቂ ስዉኣት ዝተወፈየ ገንዘብ በሊዕካዮ፣ ንስኻ እምበር ነቲ ንመግዝኢ መመርመሪ ማሽን ሕማም መንሽሮ ዝተዋጽአ ሚልዮናት ኣጠፋፊእካ እናተባህሉ ይወናጀሉ ኣለዉ። ብዓቢኡ ኸኣ ኣብ ኤርትራ ንጹሃት ዜጋታት ብዘይ ሕጊ ይእሰሩ ምዃኖም ንኽርድኦም ጽምዶ ዓቢ ተራ ፈጢሩ ይርከብ። ክቡራት ተኸታተልቲ መስትያት ቤትና፣ ንሕጂ ዘዳለናልኩም ትሕዝቶ ኣብዚ ዛዚምና ኣለና። ኣብ ቀረባ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።